سلامة عنا بالله كم يتقولوا خبركم تملكتنا ساعة شدوش تخوينوا له زين عنهم. صندوق علامات النتن لو على ونتن هجر زنت أبار قلوا مخانو بريزيدنت سالورق زودي تزاربان مع صندوق علامانا مجلس بزحنتنا لو على ونتنا بزبل مري حساب ببرك هجر نمبل 15 تجزي أب بايسو كلت هزب تخبيرهم صندوق علامة حنت هجر كابكالوت هجرات تفليلو نات النتا زرقاقت مخانون مفلاي لو على ونتان مخانو تجليتهم زيجاتات نهجرهم زلوهم فقرن كبرن زجلتوا هجروا أرما مخانون اتم بريزيدنت حبيران بمخانو دما خلو زيجان صندوق علامة زجبا خبر نايم هابن حلفنة جوبون كم زلوه جليتان نيتوبيا صندوق علامة ملكتنا النت جاجننت أي سعر بهلاينت يخبلا بريزيدنت سالورق زودي وسخان حبيران أموداتا صندوق علامنا مجلس بزحنتنا حبرتنا مكالن من الزابن فقرن متحساب النقاون اتم بريزيدنت تقويعن بدمنا زخبرنا يا صندوق علامة برهاتنا كب كنبلاينا خبل جلجالوت كوميونيكيشن منجستي جليتهم أتجلجالوت أبزوت مجلسي مبل 15 بعد مع صندوق علامة أبى ملا إثيوبيا تخبروا خو عليلهم أتمجلسي ملكة هاجر زخنا صندوق علامة أنت نخبر بدم حلينا زت نحنا يا هاجرنا برهاتنا خنت أنكرينا خبل حبيرهم جايجانو إثيوبيان نتأرما حيزوم مسواتي كم زخفلو زجلت أتجلجالوت تأرما حيزوم أب على الدواباي كم زسعرون كاب حلنا خلو زيت أف مهتم كم زعرفن أفليتهم صندوق علامة إثيوبيا نايت مال حبرة وتاريخنا نايلو مزعرنا نايت واحد تسفانان كم أون بحبر بهيرا واحد الناس نات أميرو الحزة محتم كبرنا من الناس نانيلو أب مجلس يوم إثيوبيا أب كيد زمانات صندوق علامات حنجيتهم نلو على النتان حد النتان زتوادق جاجان إثيوبيان زلوا هجر كم زخونتون جليتهم أبز حز أوانهون صندوق علامات حنجيتهم إثيوبيان مفراس زتل علوت ألاتي أحفيرو زملس ولدو زلوا مريت كم زخونت أب مجلسيو أفليتهم ألات إثيوبيا مسبان داتاتوش تعدد حبابيرهم إثيوبيان مبتان زجبروا وفتنا بدم دق أحل مخينو 5 طرف جليتهم هاجر مبتان استفلاليو متصاودياتات السنة اليوم زتل علوت ألاتي بحبر وربرب نخبري صندوقهم سوو جاجان إثيوبيان شتو أخي وقعة مخينو 5 طرفة أب مجلسيو أبريهم أمباسادر تاياس كسلاسي مسر دايركتور عالم لخا محبر قيح مسقل تزات يوم أبا ودب حبرات منغستات قوامل أخو إثيوبيا أمباسادر تاياس كسلاسي مسر دايركتور عالم لخا محبر قيح مسقل أب أفريكا باتريك يوسف زات يوم أبتزتا قرب سب أو دقف حويسو أبستفلاليو زعباتات مزتايوم أب تويتر حسابهم أبزس فرلو صحوف ملخ زمحلاليفهم بتوسخت محبر أب إثيوبيا بزهبهم كل مدى قلقالوتات مزتايوم تحبيرهم أب إثيوبيا سب أو حجز تبتحن مقبرن أب كيد سلام زركبوا لوطتات تحساب زقبروا قلقالوتات من محياش أب زخلو قدات بمتحوارنا مسرح قرص أنيا خمس خونو قليتهم بقدماي منيستر دكتور أبي أحمد زمرة حفظ أطماع فلما 4 عامات كل تشحن 15 عام تمرت قند زفر ماكرو قد أباز ملكات جمجم أب كتما غندر تجميرهم أتو على أب قدماي 4 عام استفدت عيوتات منجستي زقربلو مخانو تحبيرهم أبت جمجم فتات 4 عامات عوتاتن فتناتاتن زدسس كخوني تباهيلو تثبيت جبار زتجمرة قعزو معبالن معوات عود حرشالو عل ربح اللو تباهيلهم أبال بايتو كالت هزبي أفا قبائتات أبيات مخرن كللن فيدريشنن أبزوبا جمع وردا سومبو بخوتا قد أمزل معالم عتروز عودة ساليتهم أبتمرها قبل استرخبو أفا قبائي بايتو كالت هزبي أيتا تاقسج أفو لمعصرنا يحاوسو أبستفلاليو خبابتات بعود حرشان ناسر حجر كابو سراحتي هاقر زجمرتو قعزو معبالن معوات لو عل ربحا خمزلو مغنزيبهم أبزوبا جمع وردا شبي زركب لمعات روز نخالقوت كبابيتات مرأية 5 خونة زحبرو أي تتاقسة ما بقسوشت أو تقاماتنا زخونة دخنت نمفتاح بعود حرشانات سرحو زلو سرحتي زد تبابو عاملهم
ኣፈ ጉባኤ ቤት ምክሪ ፌደሬሽን ኣይተኣገኘው ተሻገር ብግዶም ኢትዮጵያ ብዓውዲ ሕርሻ ዝሓዘቶ ሸቶን ምዕዋት ክልላት ንጡፍ ተሳትፎ እናገበራ ይርከባ ኢሎም ጸገማት ጸጥታ ኣፍሪካ በአፍሪካውያን መፍታሕ ከምዘድሊ ተገሊጾም ፎረም ጣና ኣብ ሳልሳይ መዓልቲ ውዕልኡ ኩነታት ጸጥታ ኣህጉር ኣፍሪካ ትኩረት ገይሮም ዝታዩ ተሓቢሮም ኣብቲ መድረኽ መደረ ዘስምዑ ነበር ቀዳማይ ሚኒስትር ኣይተ ሃይለማርያም ደሳለኝ ጸገም ጸጥታን ድሕንነትን ኣፍሪካን መፍታሕ ዓርሳው ዓቕሚ ዝተመስረተ ስራሕቲ ምዕማም ከምዘድሊ ብሪሆም ብኣተሓባበርነት ሕብረት ኣፍሪካ ጸገማት ጸጥታን መፍታሕ ዝተጣይሹ ትካላት በገንዘብ ምሕጋዝ ዓርሶም ኪሎም ጠጠው ንኽብሉ ካብ ጽግዕተኝነት ክላቁን ብዕቱብ ምስራሕ ይድል ተባሂሎም ፎረም ጣና ብተጣይሸሉ ጀሚሩ ህጹጽ ጸገም ጸጥታን ሰላምን ኣፍሪካ ብዓርሳው ዓቕሚ ንምፍታሕ ጻዕሪ ክግበር ምጽንሑ ተገሊጾም እቲ ፎረም ጸገም ጸጥታ ኣፍሪካ ንምቅላል እጃሙ ክገብር ጸኒሑ ዝበሉ ኣይተ ሃይለማርያም ኣብ ቀጻሊ ተጠንኺሩ ንክቕጽል ጸዊዖም ኣብቲ ዘተ ዋና ጸሕፊ ውድብ ሕብራት መንግስታት ተወካሊት ምብራቕ ኣፍሪካ ሃና ቲታህን ፉሉይ ልኡኽ ምብራቕ ኣፍሪካ ኣሜሪካ ማይክ ሃመርን መደረስ ምዕምዮም ድሕንነትን ሰላምን ኣፍሪካ ብዘላቕ መልክዕ ንምርጋጽ ቀጥታውን ማሕበራውን ጎንፂ ዘበግሱ ጸገማት ንምፍታሕ ብልዑል ተበግሶ ክስራሕ ይግባእ ኢሎም ነበር ቀዳማይ ሚኒስትር ሃይለማርያም ደሳለኝ እቶም ነበር ቀዳማይ ሚኒስትር ምስ ግልጋሎት ዜና ኢትዮጵያ ብዝነበሮም ጻንሒት ከም ዝበልዎ ፖለቲካውን ቁጠባውን ውህደት ሃገራት ኣፍሪካ ንምግሃድ ሽቶ ብምሓዝ እናተሰርሐ ይርከብ ኢሎም ኤዶም ኣማረ ወዲዳቶላ በሪሁ ብርሃነ ኣብ ዙርያ ሰላምን ድሕንነትን ኣፍሪካ ጠሚቱ ዝሳለጥ መድረኽ ዘተ ጣና ፎረም መፍትሒ እቶም ብቐንዱ ዝረኣዩ ጸገማት ምርጋእን ሰላምን ኣፍሪካ ዝለዓለሉ መድረኽ እውን እዩ ሎሚ ዘበን ኣብ መበል 10 ዋዕላ ጣና ፎረም በተሳተፍቲ መራሕቲ ሃገራትን ተመራመርትን ኣብ መጻኢ ዕድላት ሰላምን ምጉልባት ዓቕሚ ምጽዋር ጽዕንቶን ኣፍሪካ ዘድህቡ መፍትሒ ሓሳባት ተዋሂቦም እዮም ኣብቲ መድረኽ ዝተሳተፉ ነበር ቀዳማይ ሚኒስትር ኢትዮጵያ ኣይተ ሃይለማርያም ደሳለኝ ምስ ግልጋሎት ዜና ኢትዮጵያ ጻንሒት ገይሮም ኣለዉ ብርክት ዝበሉ ጸገማት ጸጥታ ኣብ ዝረኣዩሉ ኣፍሪካ ከም ጣና ፎረም ዝበሉ መድረኻት ዘተ መፍትሒ ንምምጻእ ሓጋዚ እታወት ሓሳብ ከም ዝርከበሎም እውን አረዲዮም አለው የአፍሪካ ቀንድ ቀጠና ብቻ ሳይሆን የሳህል ሪጅን የሚባል የምዕራብ አፍሪካ ቀጠናን ካየ ዞባ ቀርና አፍሪካ ጥራሕ ከይኮነ ሳህል ዝበሃል ዞባ ምዕራብ አፍሪካ እንተዳሪኻ ሽዱሽተ ዕልዋታትን ፈተነ ዕልዋ መንግስቲ ተኻይዱ ሽዱሽተ ድማ ተዓዊቱ ኣብ ማእከላይ አፍሪካ ኣብ ክልተ ሃገራት ፈተነ ተኻይዱ እቲ ሓደ ተዓዊቱ እቲ ሓደ ድማ ዝፈሸለሉ ኩነታት እንትትዕዘብ አፍሪካ ናበይ ተኸይዳላ ዝብል ሕቶዩ ዘልዕል ኣብቲ መድረኽ ከምዚ ዝበሉ ጉዳያት ተታሒዞም ዘተ ይካየደሎም ኣብ ኣህጉር ኣፍሪካ ዝፍጠሩ ቀጥታዊ ጎንፅታት ኣፍሪካውያን ጸገማቶም ብልዝብ ክፈትሑ ብዘይ ምኽኣሎም ዝብገሱ እዮም ከም መብርሂ እቶም ነበር ቀዳማይ ሚኒስትር ይሄ በቀጥታ ግጭት ላይ የሚወሰደው በአብዛኛው በአፍሪካ ውስጥ አፍሪካውያን ራሳቸው የሚፈጥሩት ችግር ነው ይሄ በቀጥታው ጎንጽ ዝፍጠር ስእነት ሰላም አፍሪካውያን ባዕሎም ዝፈጥሩዎ ጸገም እዩ እዚ ናይ ባዕልና ጸገም ጌርና ክንፈትሖ ይግባእ ኮይኑ ግና ኣብ አፍሪካ ብምዃን ካብ አፍሪካ ወጻኢ ብምዃንን ዝፍጠር ማሕበራዊ ጸገም ኣሎ ዝለዓለ ጸገም ጸጥታን ስእነት ሰላምን ካብ ዘልዕሉ ጸገማት ሓደ ጉዳይ ለውጢ ኩነታት ኣየር እዩ ኣብ ብዙሓት ከባቢታት ድርቂ ውሕጅ ብምስዓብ ህይወት ሰብ ብምትዕንቃፍ ሓደ መበገሲ ስእነት ውሕስና ኮይኑ ይጥቀስ ኣብትና ተኸደ ዝርከብ ፎረም አፍሪካ ዘጋጥምዋ ዘለው ጸገማት በተሳተፍቲ መራሕትን ተመራመርትን ምይይጥ ክግበረሎም እዩ መፍትሒ አንፈታት እውን ክወሃቡ እዮም እቶም ዝወሃቡ መፍትሒ ሓሳባት ድማ ንሕብረት አፍሪካን መንግስታትን ጠቀምቲ እታወታት ኮይኖም ከም ዘገልግሉኦም ዘረድኡ ነበር ቀዳማይ ሚኒስትር ፌደሪ ኣይተ ሃይለማርያም ደሳለኝ ምዕራባውያን በሚሰጡን ድጎማ የምንንቀሳቀስ የነበርን ቢሆንም ነገር ግን ከዚህ መድረክ በተወጣውና በተፋይቶ በወጣው ሐሳብ بدوكو ما معربايوان نلطف انت نبرناون كابزي مدرخ بزفلفله حساب مسرت بيس فاند حبرت افريكا زبهل بشحن 1993 عام فرنجي استمسرته
ኮይኑ ግና እዚ ዝበሃል ገንዘባዊ ዓቕሚ ዘይነበሮ ተበግሶሎ እዚ ግና ከባቢ 300 ሚልዮን ዶላር ኣብቲ ፈንድ ክቕመጥ መራሕቲ ሃገራት ክተሓባበሩ ክኢሎም እዮም ኣብ 2023 400 ሚልዮን ዶላር ከነብጽሖ ኢና ተባሂሉ ዝተቐመጠ ሽቶ ንምምላእ ይስራሕ ዘሎ 25 ሚእታዊ ሕብረት አፍሪካ ክሽፍኖ ተወሲኑ ነይሩ እዚ ንባዕሉ ሓደ ሱግሚ እዩ እዚ ጥራሕ ግና እኹል ኣይኮነን ዓስራይ መድረኽ ጣና ፎረም ቀዳማይ ሚኒስትር አብይ አሕመድ ኣብ ዝተረኸበሉ መቆጻጸር ስጋት ድሕንነትን ምህናጽ ዓቕሚ ምጽዋር ጽዕንቶታትን አፍሪካ ብዝብል መሪሕ ሐሳብ ኣብ ከተማ ባህር ዳር እናተኻየደ ይዝርከብ ትምርቲ መሰረት ምዕባለ ሓንቲ ሃገር ምዃኑ ይፍለጥ ሓድሽ ወለዶ ብፍልጠትን ብኽእለትን ምህናጽ ድማ ግቡእ ኩሎም ኣካላት ብጽሒት ምዃኑ ይእመን ሎሚ ዘመን ካብ ቀዳማይ ክሳብ ሻምናይ ክፍሊ ኣብ ዘሎ ብርኪ ትምህርቲ ሓድሽ ስርዓተ ትምህርቲ ተዳልዩ ናብ ተግባር ተኣሲሩ ንምዃኑ እዚ ሓድሽ ስርዓተ ትምህርቲ እንታይ ማእኸል ይገብር ካብቲ ጸንሐ ብምንታይ ይፍለጥ ክንደዝ ሶይና ተጸበይና መሰረት ኩሉ ነገር እዩ ሰላም መንግስት ፌደራል ለሰላም ዘለዎ ቁርብነት በተደጋጋሚ እንዳገልጸ ጸንሕ እዩ ለተግባራውነቱ ድማ አፈጻሚ ኮሚቴ ሰላም አጣይሹ እንደተንቀሳቀሰ ምጽንሑ ይዝካር ኮንበር ጉጅለ ወሓት ነዚ ዘተዓናፍ ተግባራት ክፍጽም ጸንሕ እዩ ሕዝግና ለሰላም ዘለዎ ቁርብነት ገሊጸሎ እዚ በዓይኑ ምሁራትን ፖለቲከኛታትን ከመይ ይረአ መንግስት ኸ ነዚ ኽያዶ ከመይ ክሕዞ ይግባእ ኣብ ቀረባ እዋን ክንድሶይና ተጸበይና ዜናታትና እናቀጸሉ እዮም ኣብ ከተማ ሞጆብ ዝሕጋው መንገድና ተጓዓዘ ዝነበረ 51 ቦምባን 4 ተጠርጠርትን ኣብ ትሕቲ ቁጥጥር ውዒሎም እቶም ዝሕጋውን ቦምባታት ትማሊ ንግሆ ሰዓት 11 ጀሚሩ ብዝተገበረ ክትትል ሓበሬታ ኣብ ከተማ ሞጆ ክትሓዙ ከም ዝኽእሉ ፍልፍላት ሓበሬታ ድሕነት ኣመላኺቶም እቶም ቦምባታት ናጓዓዙ ዝነበሩ 4 ተጠርጠርቲ ኣብ ትሕቲ ቁጥጥር ከም ዝውዓሉ እውን ተሓቢሩ سينوتين كونغرس كومونيست بارتي مبل عسرا قبائيو أب بيجينغ نسالة إيركاب الكونغرس نا بريزيدان شي جي بينغ نسال سايزوريا نتهاجر كمرحو كوس سنيو تباهيلو تثبيتي قبر ትምርቲ መሰረት ምዕባለ ሓንቲ ሃገር ምዃኑ ይፍለጥ ሓድሽ ወለዶ ብፍልጠትን ብኽእለትን ምህናጽ ድማ ግቡእ ኩሎም ኣካላት ብጽሒት ምዃኑ ይእመን ሎሚ ዘመን ካብ ቀዳማይ ክሳብ ሻምናይ ክፍሊ ኣብ ዘሎ ብርኪ ትምህርቲ ሓድሽ ስርዓተ ትምህርቲ ተዳልዩ ናብ ተግባር ተኣሲሩ ንምዃኑ እዚ ሓድሽ ስርዓተ ትምህርቲ እንታይ ማእኸል ይገብር ካብቲ ጸንሐ ብምንታይ ይፍለጥ ክንደዝ ሶይና ተጸበይና መሰረት ኩሉ ነገር እዩ ሰላም መንግስት ፌደራል ለሰላም ዘለዎ ቁርብነት በተደጋጋሚ እንዳገልጸ ጸንሕ እዩ ለተግባራውነቱ ድማ አፈጻሚ ኮሚቴ ሰላም አጣይሹ እንደተንቀሳቀሰ ምጽንሑ ይዝካር ኮንበር ጉጅለ ወሓት ነዚ ዘተዓናፍ ተግባራት ክፍጽም ጸንሕ እዩ ሕዝግና ለሰላም ዘለዎ ቁርብነት ገሊጸሎ እዚ በዓይኑ ምሁራትን ፖለቲከኛታትን ከመይ ይረአ መንግስት ኸ ነዚ ኽያዶ ከመይ ክሕዞ ይግባእ ኣብ ቀረባ እዋን ክንድሶይና ተጸበይና زينا عداقام دكتور يناقر دسي مس مانيجينج دايركتور تكال ገንዘብ ዓለም ተዛትዮም ገዛ ሃገራዊ ባንኪ ኢትዮጵያ ዶክተር ይናገር ደሴ
ካልኦት ገዛእቲ ማእኸላይ ባንክ ኣፍሪካ ብዝተረኸብሉ ምስ ማኔጂንግ ዳይሬክተር ትካል ገንዘብ ዓለም ክሪስታሊና ጆርጂዮቫ ተዛትዮም ኣብ እዋን ትዘተ ብዛዕባ እዋናዊ ጸገማት ቁጠባ ኣፍሪካ ብፍላይ ድማ ጽዕንቱ ዑዳ ምንካይ ዝካለሉ ኩነታት ናህሪ ዋጋ ነዳድን መሰረታዊ ፍርያታት ሸቐጣትን እቶም ጸገማት ንምጽዋር ክውሰዱ ዝግብኦም ስጉምታትን ትኹረት ገይሮም መኺሮም ኣብ ዋሽንግተን ዲሲ እናተኻየደ ዝርከብ ዓመታዊ ጉባኤ ባንክ ዓለምን ትካል ገንዘብ ዓለምን ጉጅለ ልኡኽ ኢትዮጵያ ብሚኒስትር ገንዘብ ኣይተ ኣሕመድ ሽዴ እናተመርሐ ኣብ ዝተፈላለዩ መድረኻት እናተሳተፈ ከም ዝርከብ ዝረኸብናዮ ሓበሬታ ይረድእ